ሰላም ሰላም፣ ኣብ ኩሉ ኩርናዓት ዓለም ትርከቡ ተኸታተልቲ ናይ ቻነል፣ ንሎሚ ረብሓታትን ብድሆታትን AI ኢና ክንርኢ። ቅድሚኡ ግን ነዚ ቻነል ሳብስክራይብ ዘይገበርኩም ሳብስክራይብ ብምግባር ናይ ወትሩ ተኸታተልትና ይኹኑ እናበልና፣ ከስ ናብ ናይ ሎሚ ትሕዝቶና ክንሓልፍ ከለና፣ ስለ AI ወይ ድማ ኣርቲፊሻል ኢንተለጀንስ ኣብ ዝተፈላለዩ ዓውድታት ንዝርከቡ ሰባት ብዙሕ ረብሓን ጉድኣትን ክህብ ዓቕሚ ከም ዘለዎ እዮም ዝገልጹ። ገለ ካብቶም ፍሉጣት ብልጫታትን ብድሆታትን እንሆ ገለ ክንብለኩም። ቀዳማይ፣ ብቕዓትን ኣውቶማቲክን። AI ወይ ድማ ኣርቲፊሻል ኢንተለጀንስ ዝተፈላለዩ መስርሓት ከቃልልን ዕማማትና ኣውቶማቲክ ክገብርን ይኽእል። እዚ ድማ ከም ምምሕያሽ ብቕዓት፣ ምጉዳል ጌጋ ደቂ ሰባት፣ ምውሳኽ ኣፍራይነትን ከከናውነልና ይኽእል። እዚ ብፍላይ ኣብ ከም ማኑፋክቸሪንግ፣ ክንክን ጥዕናን ሎጂስቲክስን ዝኣመሰሉ ኢንዱስትሪታት ኣዝዩ ጠቓሚ ኮይኑ ክንረኽቦ ንኽእል። ካልኣይ፣ ትንተናን ርድኢትን መረዳእታታትን። ስርዓተ AI ደቂ ሰባት ክስሕትዎ ዝኽእሉ ቅድታትን ኣንፈታትን ብምልላይ ሰፊሕ ዳታ ብቕልጡፍ ክትንትንዎ ይኽእሉ። እዚ ዓቕሚ እዚ ኣብ ከም ፋይናንስ፣ ዕዳጋን ምርምርን ዝኣመሰሉ ዓውድታት ብዳታ ዝምራሕ ውሳነታት ከቃልለልና ይኽእል። ሳልሳይ፣ ኣብ ምምሕያሽ ጥዕና ዓብዪ ኣበርክቶ ከም ዘለዎ እዩ ዝንገር። ቴክኖሎጂታት AI ምልክታት መዛግብቲ ሕሙማትን ሕክምናዊ ጽሑፋትን ብምትንታን ኣብ ሕክምናዊ ምርመራ ክሕግዙ ይኽእሉ። እዚ ድማ ሕሙማት ብዝያዳ ልክዕን ብኣግኡን ንምፍላጥ ይሕብር። AI ኣብ ብሕታዊ ውጥናት ሕክምና፣ ምርካብ መድሃኒታትን እውን ክሕግዝ ከም ዝኽእል እዩ ዝንገረሉ። ራብዓይ፣ ምዕባይ ድሕነትን ወይ ድማ ምቹእነት። ብAI ዝስርሑ ኣፕሊኬሽናት ከም ሓገዝቲ ድምፅን ስማርት ናይ ገዛ መሳርሕታትን ምቹእነት ብምሃብ ስሩዕ ዕማማት ብምምሕዳርን መዓልታዊ ህይወትና ከከናውንልና ይኽእሉ። ብተወሳኺ AI ኣብ ዝተፈላለዩ ዓውድታት እንተላይ ኣብ ሳይበር ድሕነትን መጓዓዝያን ክህልዎ ዝኽእል ሓደጋታት ምዝንባላትን ብምፍላጥ ኣብ ምምሕያሽ ድሕነት ዓብዪ ኣበርክቶ ከም ዘለዎ እዩ ዝግለጽ። ብዛዕባ ረብሓታት AI እዚ ካብ በልና፣ ምስዚ ክተሓሓዝ ዝኽእል ጉድኣት ከም ዘለዎ ምፍላጥ ወሳኒ እዩ። ገለ ካብቲ ንደቂ ሰባት በዳህቲ ኮይኖም ዘለዉ እስከ ንገሊኦም ንርኣያ። ምዝንባል ስራሕ። AI ኣውቶማቲክ ንገለ ተደጋገምትን ክትግምቶ ዝከኣል ዕማማትን ንምትካእ ዝከኣለ ኮይኑ፣ ጉዳይ ምዝንባል ስራሕ ድማ ኣብ ደቂ ሰባት ዓብዪ ጽልዋ ክህልዎ ከም ዝኽእል ምግማቱ ይከኣል። እዚ ድማ ኣብ ፍሉያት ጽላታት ንዝህሉ መጠን ስራሕ ክጸልዎ ይኽእል። እንተኾነ ግን ምዝንባል ስራሕ ንምቕልጣፍ እኹል መደባትናን ስልጠናን ዳግመ ክእለትን ኣድላዪ ምዃኑ እዩ ዝግለጽ። ናይ AI ቻትቦት ክጎድእ ዝኽእል ጉድኣት ኣብ ዙርያ ግጉይ ሓበሬታ ዝዘውር እዩ። ቻትቦት ዝጸንሐ ዳታ ተጠቒሞም እዮም ፕሮግራም ዝገብርሎም። እዚ ማለት ሓደ ሓደ ግዜ ንወገናውነት ዘይቅኑዕን ከቃልዑ ድማ ይኽእሉ። እዚኣቶም ካብቶም ዘተኣማምን ሓበሬታ ዝደልዩ ሰባት ክህብዎ ዝኽእሉ ጽልዋ ክንጥንቀቕ ከም ዘለና እዩ ዝንገር። ስነ ምግባራዊ ርእይቶታት ምምዕባልን ምዝርጋሕን ስርዓተ AI ከም ወራር ብሕታውነት፣ ኣብ ውሳነ ምሃብ ኣልጎሪዝም ወገናውነትን ከምኡ እውን ኣድላይነት ግልጽነት ዝኣመሳሰሉ ስነ ምግባራዊ ስክፍታታት የልዕል። ነዞም ስክፍታታት ምፍታሕ ስነ ምግባራዊ ሓላፍነታውን ኣጠቓቕማ AI ምርግጋጽ ወሳኒ እዩ። ሓደጋታት ጸጥታ። AI ንጎዳኢ ዕላማታት እንተላይ ንሳይበር መጥቃዕቲ ዲፕ ፌክ ቴክኖሎጂ ከምዝምዝ ይኽእል። ነዞም ሓደጋታት ንምቅላዕ ድማ መከላኸሊታት ድልዱል ስጉምትን ጸጥታን ክህሉ ኣለዎ። ሰብኣዊ ምትንኻፍ ስምዒታዊ ብልሕን ዘይምህላው AI ደቂ ሰባት ዝውንንዎ ንኡስ ርድኢት ርህራሄ የብሉን። ኣብ ዝተወሰኑ ዓውድታት ከም ማሕበራዊ ርክባት፣ ክንክን ጥዕናን ኣብ AI ልዕሊ ዓቐን ኣብ ምትእስሳር ደቂ ሰባት ጽሬት ውልቃዊ ዝምድናታትን ጽልዋ ከሕድር ይኽእል። ዙርያ ብሕታውነት ንዘሎ ስክፍታ ንምፍታሕ ድልዱል ስጉምትታት ምክልኻል ዳታ ክትግበር ከም ዘለዎ እዩ ዝግለጽ። ኩባንያታት ብዛዕባ ምእካብ ኣጠቓቕማ መረዳእታትን ግሉጽ ክኾና ኣለወን። ካብ ተጠቀምቲ ግሉጽ ፍቓድ ክረኽባ ይግባእ። ስሩዕ ኦዲት፣ ናጻ ክትትልን እውን ምርግጋጽ ክሕግዘና ይኽእል። ከም ቻት GPT ዝኣመሰሉ ብAI ዝሰርሑ ቻትቦታት ከም ምምሕያሽ ኣገልግሎት ዓማዊልን ደገፍ ጥዕና ኣእምሮን ዝኣመሰሉ ብዙሓት ረብሓታት ናይ ምምጻእ ዓቕሚ ኣለዎም። ይኹን እምበር ምጥሓስ ብሕታውነት፣ ግጉይ ሓበሬታ ሓዊሱ ክህሉ ዝኽእል ጉድኣት ምዝካር ኣዝዩ ኣገዳሲ እዩ። ኣብ መንጎ ረብሓታት AI ምጥቃም ክህልዉ ዝኽእሉ ጉድለታትን ፍትሓዊ ዝኾነ ሚዛን ምሕላው ኣገዳሲ እዩ። AI ክመጽእ ዝኽእል ጉድኣት እናነከየ ኣብ ሕብረተሰብ ብኣወንታ ጽልዋ ከም ዘሕድር ንምርግጋጽ፣ ሓላፍነታዊ ምዕባለ፣ ምቁጽጻር፣ ቀጻሊ መጽናዕትን ኣድላዪ ምዃኑ እዩ ዝንገር። ክቡራት ተኸታተልቲ ናይ ቻነል፣ ብዘቕረብናልኩም ምድላው ዓጊብኩም ክትኾኑ ተስፋ እናገበርና፣ ነዚ ቻነል ሳብስክራይብ ዘይገበርኩም ሳብስክራይብ ግበሩ። ነዛ ቪድዮ ድማ ላይክ፣ ከምኡ እውን ናብ ካልኦት ንክባጻሕ ሼር ምግባር ኣይትዘንግዑ እናበልና፣ ኣብ ቀጻሊ ብኻሊእ መደብ ክሳብ ንራኸብ ሰሰናዩ ንኹላህና።